ግዳው ባንክ ኤርትራ ጨንፈር ጎደና ሰማዕታት አስመራ ብዝህቦ ዘሎ ናይ ውሱን ሰዓታት አገልግሎት ተገልገልቲ ቅሬቶኦም ይገልጽለው ኣብ ከተማ አስመራ ዝርከብ ንግዳው ባንክ ኤርትራ ጨንፈር ጎደና ሰማዕታት ኣብ ዝዋን እዚ ዝህቦ ዘሎ ንቁጽር ዓማዊል ኣብ ግምት ዘየተወ ናይ ውሱን ሰዓታት አገልግሎት ህዝቢ በብዋኑ ከጥሪዮን ከማዕብሎን ዝጸንሐ ናይ ምሁላል ባህሊ በአልታዊ ጸሎብ ምህላው ተገልገልቲ ቅሬቶኦም ገሊጾም እቶም ተገልገልቲ ዝሃቡ ሓበሬታ እቲ ባንክ ንግሆ ካብ ሰዓት 9 ፈረቓን ድሕሪ ቀትሪ ድማ ካብ ሰዓት 3 ፈረቓን ዝመጽኡ ዓማዊል ከም ዘይቅበል ጠቂሶም እቶም አቀዲሞም ዝኣተው ተገልገልቲ እውን ግዳይ ምብኻን ግዜን ድኻምን ይኾኑ ስለዘለው እቲ ጉዳይ ዕቱብ ቆላሕታ ክግበረሉ ተላብዮም አውሽቲ 6 ወርሒ ሰራሕተኛ የለን ሓደ ሰብ ግን ወላ ሓንቲ እኹል ኣይኮነን ክዕድልን ክህብንሲ ማለት ዓቅሎ ገንዘብ ሲቀሊል ነገር ኣይኮነን ክዕፀ የብሉን ኣብ ሰዓቱ ንሰንን እተን ተዋህባ ግዜውን ኣብ ሰዓተን ክኸውን ኣለዎ ሓደ ሰራሕተኛታት ከብዝሑ ክእሉ ኣለዎም ካልኣይ ምስ ብዙሕ ህዝብን ምስ ብዙሕ ምንቅስቃሳትን ሰንበት ከመን ክውስኻሉ ኣይኮነን ዘንደለዋ ግዜ ሰንበት ከመን ክትረክብ ክትክእል ኣለካ ገንዘብካስ ኣቐሚጥካያስ ዓብዱላይካ ሰዓት ክትወስዶ ክትክእል ኣለካ ዓብዱላይካ ሰዓት ካኒ ከም ካሳኻ ማለት እኮ ሓደ ካሸር ነዚ ኩሉ ህዝቢ ከገልግሎ ኣጸጋሚ እዩ ስለዚ እቲ ባንክ ሰራሕተኛታት ከብዝሕ እንተተኻኢሉ ጽቡቕ ነይሩ ብል ሰዓት ኣኺል ንሕር ለምኻ ፈቲኻ ጽልያኻ ትከይድኻ ስለዚ ሲ ጸገማት ኣሉ መስልቲ ህዝቢ እንተተኻኢሉ ሰራሕተኛታት ክውስሕሎም ክውስኽሎም ግን ክዕፀ ግን ኣይነበረን ምክንያቱ እታ መፍትሒ እንታይ ዝኣክል ኣገልጋሊ ሰራሕተኛ ክህሉ ኣለዎ ነዚ ቅሬታ ህዝቢ ብምምልካት ንኣካየዲ ስራሕ ንግዳዊ ባንክ ኤርትራ ጨንፈር ጎደና ሰማዕታት ኣቶ ተወልደ ስዩም ኣብ ዝተወከስናሉ ብስእልን ድምፅን ዝተሰነየ ወግዓዊ ሓበሬታ ክህበና ፍቃደኛ እኳ እንተዘይኮነ እቲ ብተገልገልቲ ዝቐረበ ክውንነታዊ ምዃኑ ግን ተኣሚኑ